ኣሰላሙ ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኽን ሕሪ ዓብደላ። ሰላም ሰላም እንዳበልኩ ኣሕዋተይ ኣብ ሙሉእ ዓለም ትርከቡ ኣብ ዘለኹሞ ራህዋን ሰላምን ቅሳነትን ንኽትረኽቡ ይምነየልኩም። እምበኣርከስ ናይ ሎማዓንቲ መደብና እንጀራ ክትከውን እያ። ሕጂ ሓባይቢ ከምዚ ትሪእዎ ዘለኹም ሰለስተ ዓይነት ሕሩጭ ኣለኒ ማለት እዩ። ሓደ ታርቨር ኣለኒ፣ ሓደ ከዓ ፈርኮሉን ኣለኒ፣ ሓደ ከዓኒ ዕፉን ኣለኒ ማለት እዩ። ሕጂ እቲ ፈርኮሉን ብራውን ሕሩጭ ኮይኑ እቲ ታርቨ ግን ጻዕዳ ማለት እዩ። እቲ ከዓ ዕፉን እዩ። ሕጂ ፍርቂ ኪሎ ካብቲ ፈርኮሉን ክገብር እየ፣ ከምኡ እውን ፍርቂ ኪሎ ካብቲ ታርቨ ክገብር እየ። በዚኣ ትሪእዋ ዘለኹም ከዓኒ ዕፉን ይገብር ኣለኹ ማለት እዩ። ሕጂ ሓባይቢ ብፍላይ ከዓ ኣብ ሆላንዳ ዘለኹም ከምዚ ዓይነት ሕሩጭ ንክትረኽቡ ቀሊል እዩ ማለት እዩ። ኣብ ዝኾነ ሱፐርማርኬት ክትረኽብዎ ትኽእሉ ኢኹም። ኣብ ኢሮፓ ዘለኹም እውን ክትረኽብዎ ትኽእሉ ትኾኑ ኢኹም። ኦኬ ሓባይቢ፣ ሕጂ እንድሕር ይረኣየኩም ኣሎ እዚ እቲአን ብራውን ሕሩጭን እቲአን ፈርኮሩን ዝበልናየን ማለት እየን። እዚኣ ከዓኒ እቲኣ ታርቨ ጽዕዱ ድበለት እያ ማለት እዩ። ሕጂ ኣነ እንታይ ክገብር እየ? ንክልቲአን ሓዋዊሰ ክሕምሰን እየ። እቲ ዕፉን ግን ኣይሕምሶን እየ። ሕጂ ሓባይቢ እንሻላ ምስ ተሓመሰ ክምለሰኩም እየ። ኦኬ ሓባይቢ፣ ሕጂ እዚ ሕሩጭና እንድሕር ትሪእዎ ኣለኹም ጽቡቕ ተሓሚሱ ማለት እዩ። ትሪኦ እንድሕር ኣለኽን ጽቡቕ ገይሩ ዕንክርክር ይብል ኣሎ። ሕጂ ኣነ ኣብዚ ከጥፍኣ እየ፣ ክነፍዮ እየ። ኦኬ ሓባይቢ፣ እዛ ሕሩጨይ ቁሩብ ዝሒላ ኣላ። ሕጂ ኣብዚ ክነፍያ እየ። ኦኬ ሓባይቢ፣ ኣነ ሕጂ ኣብዚ ማይ ቢሑቕ ኣለኒ። ማይ ወሲኸሉ ኣለኹ። ኣብዚ ከእትዎ እየ። ከምኡ እውን እዚኣ ዕፉን፣ ምኽንያቱ ኣይሓመስኳን ነይረ፣ ሕጂ እተያ ኣለኹ ማለት እዩ። ሕጂ ሓባይቢ ኣብ ዝሑል ዓዲ እንድሕር ኣለና ኮይና ናይ ግድን ልብጥ ዝበለ ማይ ጌርና ንሽብልሎ። ሕጂ እንድሕር ማይ ቢሑቕ ኣብ ገዛ ዘይብልና ኮይኑ ከማነይ ቁሩብተይ ሕሩጭ ጌርና ለቢቶ ጌርና በጽቢጽና ክነሕድሮ ንኽእል ኢና። ክልተ ሰለስተ መዓልቲ ንገብሮ፣ ድሕሪኡ እንጀራ ንሽብልለሉ። እንድሕር ማሽን ኣላትና እውን ብማሽን ክንሽብልሎ ንኽእል ኢና። ናይ ግድን ኣይኮነን ብኢድና ክንሽብልሎ። ሕጂ ሓባይቢ ኣነ እዚ ንኽረኣየለይ ኢለ በዚ ንእሽተይ ድሽብልል ኣለኹ፣ ግን ምስ ሸብለልክዋ ኣብ ዓብዪ ክግምጥሎ እየ፣ ምኽንያቱ ክግንፍል ስለ ዝኾነ ንኸይፈስስ። ሕጂ ጽቡቕ ጌርና ከምዚ ጌርና ክንሽብልሎ ኣለና። ኦኬ ሓባይቢ፣ ኣነ ሕጂ ከምዛ ትሪኣ ኣለኽን ጽቡቕ ገይረ ሸብሊለያ ኣለኹ። ሕጂ እንታይ ክገብር እየ ኣነ? ኣብ ዓብዪ ነገር ገይረ ኣብ ውዑይ ዝበለ ቦታ ከምዚ መውዓይ ናይ ገዛ ማለት እዩ፣ ኣብ ጥቕኡ ንገብሮ ምእንታን ጽቡቕ ገይሩ ሓፍ ክብለልና። ሕጂ ዳርጋ ሰዓት 2 ኣሎ ናባና ማለት እዩ። ጽባሕ እንሻኣላህ ሰዓት ክንደይ ከምዚ ስንክታ ብሓባር ኮይና ክንሪኣ ኢና ማለት እዩ። ኦኬ ሓባይቢ፣ እዛ ቢሖና ሕጂ ትማሊ ለይሰያ ኣብ ሙቕ ዝበለ ቦታ ገይረያ። ሕጂ ቦኺዑ ሓዲሩ ማለት እዩ፣ ከምዚ ትሪኦ ዘለኽን። ሕጂ ብዙሕ እውን ምቕጣን ኣየድልዮን እዩ። ቁሩብተይ ልብጥ ዝበለ ማይ ክገብረሉ እየ። ትሪኦ ኣለኽን ቁሩብተይ ሓፊሱ ስለ ዘሎ ልብጥ ዝበለ ማይ ክውስኸላ እየ። ሕጂ ኣነ ኣብዚኣ ሓንሳእ ክገድፋ እየ፣ ከም ብሓድሽ ሓፍ ክብለለይ። ሕጂ እውን ኣብ ሙቕ ዝበለ ቦታ ክገብሮ እየ። ድሕሪኡ ክንስንክት ከለና እንሻላ ክምለሰክን እየ። ኦኬ ሓባይቢ፣ ኣነ ሕጂ ኣብዚኣ ሳንኬሎ ገይረ ሓዲረ፣ ምኽንያቱ ከይፈሰኒ ኢለ። ሕጂ ኣብዚ ክግምጥሎ እየ። ሕጂ ከምቲ ዝበልኩኹን ኣብ ሙቕ ዝበለ ቦታ እንድሕር ገዲፍክንኦ ጽቡቕ ገይሩ ይበኩዕ ማለት እዩ። ሕጂ ቁሩብተይ ጨው ክገብረላ እየ። ሕጂ ኣነ እዛ ባዴላ ሰኽቲተያ ኣለኹ፣ ትረስነለይ ኣላ ማለት እዩ። ሓንሳእ ክትረስነለይ ክገድፋ እየ። ሕጂ ሓባይቢ ኣነ እዚኣ እንታይ ክገብራ እየ? መጀመርያ ናይ እንጀራ ዝገብራ። ሕጂ እዚኣ እንታይ ክገብራ እየ? ከምዚ መፋወኒት ክገብራ እየ። ሕጂ እንታይ ይገብር? ቁሩብተይ ኣብዚኣ ቢሖ የፍስሰላ። ኣብኡ ከለኹ ከምዚ ገብራ። ሕጂ ኣነ እንታይ ክገብር እየ? እቲ ናይ መጠረሽታ ቢሑቕ ኩሉ ኣይስንኩተን እየ፣ ምኽንያቱ ከም ማይ ቢሑቕ ስለ ዘድልየኒ ሓደ ቁርብተይ ይገድፈሉ። ድሕሪኡ እውን ለቕለቕ ኣቢለ እቲ ናይ ቢሑቐይ ኣብዚ ናይ ማይ ቢሑቕ የእትዎ ማለት እዩ። ሕጂ እንታይ ንገብር? እንተ ደኣኒ ብዙሕ ግዜ ንስንክት ኮይና ኣብ ላዕሊ ተላጃ ንገብሮ፣ እንተ ደኣኒ ብዙሕ ዘይንስንክት ኮይና ግን ወላ ኣብ ዲፍሪዝ ክንገብሮ ንኽእል ኢና። ክንስንክት ኢና ክንብል እንከለና ካብ ዲፍሪዝ ኣውፂናዮ ንውዕል፣ ድሕሪኡ ንሽብልለሉ ማለት እዩ። ኦኬ ሓባይቢ፣ እዛ እንጀራና ሕጂ ኣብዚ ተወዲኣ ኣላ። ከምዚ ትሪእዎ ዘለኹም ብግምጣሉ ጽቡቕ ወፂኡ፣ ከምኡ ከዓ ፎኪስ እንጀራ ወፂልና ማለት እዩ። ከምኡ ከዓኒ ሓደሽቲ ኣቲኹም ትከታተሉና ዘለኹም ስብስክራይብ ምጽቃጥ ኣይትሕመቑ ይብለኩም። ኣብዛ ምውቕቲ ክሽነና ፋሚሊ ንኽትኮኑና ብኽብሪ ንዕድመኩም። ከምኡ እውን እንድሕር ዓጂባትኩም ርእይቶኹም ይኹን ሓሳብኩም ኣይፈለየኒ ይብለኩም። ኣብ ኢንስታግራም ይኹን ኣብ ፌስቡክ እንድሕር ኣቲኹም ሓድሽ ሓድሽ ስእሊ ክትርእዩ ትኽእሉ ኢኹም። ላይክ ኣይትረስዑን ኢኹም። ከምኡ እውን ስብስክራይብ እንድሕር ጸቒጥኩም ሓድሽ ሓድሽ ቪድዮ ክበጽሓኩም ይኽእል እዩ። ያላ ሓባይቢ፣ ብልሃና ወሽፋ። ኣሰላሙ ዓለይኩም ወረሕመቱላሂ ወበረካቱ።